ኦኬ፣ ኣብ ዝሓለፈ ብዛዕባ ኣብስትራክሽን እንታይ ማለት ምዃኑ ርኢና ነርና። እምበኣርከስ ኣብታ መወዳእታ ዝገደፍናያ ብዛዕባ ኣልጎሪዝም እንታይ ማለት ምዃኑ ክንርኢ ኢና ማለት እዩ። ኣልጎሪዝም እንታይ ማለት እዩ? ኣልጎሪዝም ማለት is a collection of steps to solve a problem። ብኻልእ ኣገላልጻ set of instructions ወይ ከዓ ኮማንድስ፣ እኩባት ኢንስትራክሽን ወይ ከዓ መምርሒታት ኮይኖም ንሓደ ፕሮብለም ንምፍታሕ ንገብሮም ስቴፕስ ኣልጎሪዝም ተባሂሉ ይጽውዑ ማለት እዩ። ከምቲ ኣብ ዝሓለፈ ዝገለጽናዮ፣ ሓደ ቦታ ናብ ካልእ ቦታ ክንጓዓዝ ኣብ ንደልየሉ እዋናት፣ እቲ ናብታ ቦታ እቲኣ ንምብጻሕ ንኽተሎ መምርሒ፣ እዚ እቲ ኣልጎሪዝም ተባሂሉ ከም ዝጽዋዕ ንምግላጽ እዩ ማለት እዩ። እቲ ንሕና ደሊና ዘለና፣ ንኣብነት ዝኾነ ንብረት ንኸነምጽእ ንኸውን ይኽእል፣ ዓምና ልኢኹና ክኸውን ይኽእል ማለት እዩ። ናትና ማናጀር ልኢኹና ዝኾነ ንብረት ንኸነምጽኣሉ፣ ኣብ መንጎ እቲ ካብታ ቦታ ቤት ጽሕፈት ናብቲ ንብረት ዘለዎ ቦታ ኬድና ክንምለስ ከለና፣ እቲ ዕላማ ናትና እንታይ ይኾን ኣሎ? እቲ ኢንፑት ንብረት ምምጻእ፣ እቲ ኣውትፑት ከኣ ንማናጀርና እታ ንብረት ንምሃብ ማለት እዩ። ነዚ ንምግባር ካብ ሓደ ቦታ ናብ ካልእ ቦታ ንኸዶ፣ ናብኡ ንኽንከይድ ከኣ ንኽተሎ ሓበሬታ ወይ ከኣ ኮማንድስ፣ እዚ ከኣ እንታይ ተባሂሉ ይጽዋዕ? ኣልጎሪዝም ተባሂሉ ይጽዋዕ ማለት እዩ። ንዝያዳ መረዳእታ ሓንቲ ኣብነት ክበኩም እየ። ንበል ኣብ ሓንቲ ገዛ ዘለዉ ሰባት ወይ ከኣ ኣብ ሓንቲ ክፍሊ ዘለዉ ሰባት ክንቆጽር ደሊና ንበል። ብኸመይ መንገዲ ክንቆጽሮ ንኽእል? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ እንዳበልና ብቐሊሉ ክንቆጽሮም ንኽእል ኢና። ግን እንድሕር ደኣ ብሲዶ ኮድ ጌርና፣ ማለት ፕሮግራሚንግ ዝመስል ኮይኑ ብቋንቋ እንግሊሽ ወይ ከኣ በቲ ንዓና ዝርዳእና ቋንቋ ብምጽሓፍ እንድሕር ደኣ ክንገልጾ ደሊና ወይ ከኣ ክንቆጽሮም እንድሕር ደሊና፣ ብጽሑፍ መንገዲ እንድሕር ደኣ ክንቆጽሮም ደሊና ወይ ከኣ ብሰት ኦፍ ኢንስትራክሽን፣ ብመምርሒታት ብምግባር፣ ብኣልጎሪዝም ምግባር እንድሕር ደኣ ክንገልጾም ደሊና ከኣ እንታይ ክንገብር ንኽእል? Let n is equals to 0 ንብል ወይ ከኣ እቶም ናምበርስ ማለት እዩ። እዚ ኣብዚ ዲክሌር ይገብር ኣለኹ። ናምበርስ ካብ መጀመርታ 0 እስከ ንበሎም። Then for each person in a room፣ ንነፍሲ ወከፍ ሰብ ኣብዛ ክፍሊ እዚኣ ዘሎ n እንታይ ክኸውን ኣሎ? n plus 1፣ n በብሓደ ከም ዝውስኽ ማለት እዩ። ሕጂ ንኣብነት ኣብዚኣ እንድሕር መጺና፣ ኣብዚ ቀዳማይ ዘሎ እንድሕር መጺና፣ n ክንደይ ክኸውን እዩ? 1 ክኸውን እዩ ማለት እዩ። 0 plus 1 which is 1። እንድሕር ደኣ ናብዚኣ ጓል እዚኣ እንድሕር መጺና ኸኣ ናብዛ ምስኡ ዘላ፣ n ክንደይ ይኸውን? ክልተ ይኸውን፣ ወይ ከዓ ሓደ ተደምሮ ቅድም ሓደ ጸኒሑ፣ ዘን ሓደ ክንውስኽ ከለና ክልተ ይኸውን። ናብዚኣ ክንመጽእ ከለና n ክንደይ ይኸውን? ቅድም ክልተ ነይሩ፣ ሓደ ክንውስኽ ከለና ሰለስተ ይኸውን። ስለዚ ኣብዚ እንታይ ንገብር ኣለና? ሉፕ ንገብር ኣለና ማለት እዩ። እዚ እቲ ሉፕ ተባሂሉ ዝጽዋዕ ማለት እዩ። ነፍሲ ወከፍ ሰብ፣ ናብ ነፍሲ ወከፍ ሰብ ክንበጽሕ ከለና እቲ ናትና n ማለት እዩ እንዳወሰኸ፣ እንዳወሰኸ፣ እንዳወሰኸ ከም ዝኸይድ ብኸምዚ መንገዲ ክንቆጽር ንኽእል ማለት እዩ። ግን እዚ ዓይነት ኣቆጻጽራ ኸ እኹል ድዩ? ማለት ኣዕጋቢ ድዩ? ንምንታይ ካብ በብሓንቲ ንቆጽር በብኽልተ ክንቆጽር ዘይንኽእል? እምበኣርከስ ከምዚ ንኽንገብር ከኣ እታ ናትና ኣልጎሪዝም ወይ ከኣ እቲ ናትና set of instruction እንታይ ክንገብር ኣለና? ክንቅይራ ክንክእል ኣለና ማለት እዩ። ወይ ከኣ ዘይስሉጥ፣ ኢንሳፊሸንት ምስ ዝኸውን ማለት እዩ። ኦኬ፣ ኣብ ከምዚ ከኣ እንታይ ክንገብር ንኽእል?